كبرات تغطات مدبات ساتلايت تلفزيون إريسات نلومي مسواتي دك سوات زبل حدا مدب حزنا لكم قريبنا لنا نمكت تالو بخبري نعدم سلام كبرات تغطات تلفزيون إريسات وشت هاجرنا زلو حزبنا أخل وانا وحبريتا مسناقن ناي إريسات قطالنت نخنو حزب ناي كلنا هاجراو حلفنتي إريسات بزيناتكم دقف وتروب حدقايا ني إريسات ورحاوكم كال إغنزباو حاجز نمبركات بزوم أب تحت تتقيسهم زلو كتقومو تخوريهم نتقابلنا غنزباو حاجز بشم اتقابو تعبيسو زلو هزبنا لباوي مسكانا نقربلكم مسواتي دك سوات علت 24 نحاسة 24 مسواتي برهانة أبرها تسمعو نسو منستر فاينانس إرتران قداماي وقاسي إسياس أفورك انزنبرا ولك أسابيو نيسياس دما زي كم كالوت أوشت عد خوينو بسمو ملاخلنا بلا يتقوعو نبرا أب عسر تغلت حدار كلتشعر إسران حموشتن دما حلفت نايتي فلوت سنة بباوي برخت منقست أب تنقرا حلفت نايزوم عبيتي نايتوم قداموت ولدو جن كم ترى مرد تراي كوينو زحلف هيكونن انتاي دقا مقبال نايتي ولدو خسقر زقبقو شق إرتراون تنبر برقت هاجر كوينا خدقصل انت خوينا اتعابينة اشتو فلتات وحلنة تباب باهلن سنة مقبارن كساقاقر اللولو هاجرنا لما بسالاتهم لبامات قداموت ولدنا كساع ازي زلنا يوغيزي كتهلو كيلايا حجقن ابزي ودق ودقا اشو كويلو شق هاجراولنت كم محلالفو لمن اسيات متفائن مبتتاتن كومون محبراوي متأسسار مبتتاس على ما هيوتهم غيرهم نايزو عزو مراحتي كوينا تركب النازين مردا قربنا صنت زنبره خونتات اتسرعاتن دحرنا صنت زو عزو منقدن مرأي يلينا بيت تمرتي صورا ابشحن شعات ميتن سبعاتات اتقالسي ان حي لخله بزحات تقالست لما مسواتن موقعتن كمزلو برهالهم نتقالسي زغصلون صلاء مستعلوه هاجر كركبو زخولو من اسيات كهلو لوم يلوم حسبو بزخاء نتوم بسنك خوينات كاب تمرتن كاب كالوت اغلغلاتاتن رحيقوم زنبرو كغلغلو زخولو بيت تمرتي كهلو وسنو اب مفارق السبعاتات اب حرا مريت زيرو اب زبها البوتا دق تقاللتي سدتنياتات تحت عدمة تقالستن خمهارو زحقز احدار بيت تمرتي تخفته نت مدب نمعواد دما دنقرنا عورتيو زبل جرحو حيزوم نقلو إذا بيت تمرتي ب250 تمهارو وحدات ممهران جمرة كساب ما أخلاي درجة دما أقولقلو تمرتي يهب نيرو أبشحن شعات 283 قطري اتوم تمهارو إنا بسلسة شح بصحة بتوساخي أبوزحات حرازوت قطرات تمساسالي تمرتي يوهاب نيرو اتوم تمهارو اب تحت صلال اب امن خوفيلوم يمهارو بيت تمرتات ون بنفرتي خيه الرما مسكبابي ان كمساسلا نيروون اب شحن شعات 283 متفاء مهيمنت زبل وفرات جمره كبابي 450 حدن تمهارو دما كاب زيرو نقيلوم اب دحر مسمر كمهارو كتتو لعلى 56 شح زبت حادق الستيو زركبوم عبيتي مهيمنت نخطفو تسرحه جهري شحن شعات 285 كبيد درقن حيال كناتن بمنبارو اتوفرا بزح تعناقيفو ابشحن شعات 288 دما تقليلو اقارصه ابشحن شعات 209 لعلي حدا 265 بيت مرتات شحن شعات 282 ممهرانن 20 شعات شح تمهارون اب تحت تودب نيروم اب مونغو إسياسن اتومنت بيت تمرتي كم موتر كوينوم زنقساقسو زنبرو تقاللتن جن ناي علاما افلالاي نيرو إسياس ام مغاريا كوينات زنددومن وقع مستود ادما اب كند هاجر زركبو كبتاتنوم زدلي من اسيات كهلويو زدلي اتوم كالوت تقاللت جن إرتران خدقصل هاجراوي شق كركبو زخولو من اسيات مفرايو نيرو اتتكأت هاجر كفري زيد اللي إسياس أبستفلالي مدرخات قالسي بب حدا نخلهم أطفئهم حدا خابتهم قدامو تجمرت نايت بيت تمرتي إسماعيل محمد أب كينات باطع شحن 978 تسويو
ቀፂሉ ኣብ 1983 ሚካኤል ሕድሩ ተሰዊዩ ላዕለዋይ ኣመራርሓ ናይቲ ቤት ትምህርቲ ዝነበረ ቢተወደድ ኣብርሃ ድማ ንዓሰርተታት ዓመታት ኣብ ቤት ማእሰርቲ ይማስን ኣሎ እዚ ገለ ካብቲ ብዙሕ ንኣለይትን መምሃራንን እታ ቤት ትምህርቲ ዝበፅሖም ዕጫ እዩ ነይሩ ንኹነታት ናይቶም ናጽነት ኮይኑ ኢሎም ካብ በረኻ ናብ ዓዲ ዝኣተው ኣሽሓት ተምሃሮ እንተርኢና ኣብ ተቐጻሊ ኣከታቲሉ ዘካይዶ ዘሎ ኹናት ኣሰሮም ኣጥፍኦ ዳንኤል ሚካኤል ሓደ ካብቶም ኣቦኡን ኣዲኡን ኣብ ሜዳ ዝተሰውኡ እዩ ኣብ ኲናት ኢትዮጵያን ኤርትራን ሳልሳይ ወራር ኣብ ጎልጅ ተሰዊኡ ኣይተመርዓወን ኣይወለደን እዚ ዕጫ ናይ ዝበዝሑ ሕማቕ ዕጫ እዩ ሃገራዊ ኣገልግሎት ኣብ 1991 እቲ ውድብ ካብ ሳሕል ዓዲ ኣትዩ ሃገር ድማ ነቲ ውድብ ኣምሲሉ ከመሓድራ ጀመረ ንኹሉ ህይወት ወልቂ ሰባት ብምቁፅጻር ትካላዊ ኣሰራርሓ ዳዕመኾ ሃገር ኣብ ውልቀ ሰብ ወዲቓ ተስፋ ህዝቢ ኤርትራ እማዓሙቕ ከተቶ ኢሳያስ ዙርይኡ ብንዕኡ ዝመስሉ ምእዙዛት ሰባት መልኦ ናይቲ ሰልፊ ባህሪ ድማ ኣብ ተጠንቀቕ ኮንካ ብኢሳያስ ዝመፁ ሓሳባት ምሕላው ቀዳማይ ስርሑ ኾነ ሃገር መሰረታ በብሓደ ተባሕጎገ እተን ተረከብቲ ሃገር ዘፍርያ ትካላት ኣዕነወን ኣስመራ ዩኒቨርሲቲ ሲቪላዊ ትካላት ናፃ መራኸቢ ብዙሓን ኣጥፍአን ነቲ መንእስያት እንተኽኢሉ ክቆፃፀሮ ተዘይክኢሉ ድማ ኸጥፍኦ ሃገራዊ ኣገልግሎት ኣወጀ መንእሰይ ኤርትራ ዝጠሓነሉ መስርሕ ድማ ጀመረ ብፍላይ ድሕሪ ኹናት ኢትዮጵያን ኤርትራን መንእስያት ሃገራዊ ኣገልግሎት ምስ ኣተው ኣይወፁን እዮም ካብ 2003 ጀሚሩ ኩሎም ተምሃሮ መበል 12 ክፍሊ ኣብ ሳዋ ክውድኡ ተገብረ ኣብቲ ቦታ ከም ወታደራት እዮም ዝተሓዙ ብዝጠቅምን ዘይጠቅምን ይቕፅዑ ሓደ ካብቶም ተዓለምቲ ይምህሩና ዘይኮኑስ ጊላታት እዮም ዝገብሩና ዘለው ኣብዚ መጻኢ የለን ክብል ገሊጽዎ እዩ ኣብ ወርሒ ነሓሰ 2019 ዓለም ለኻዊ ጉዳይ ሰብኣዊ መሰላት መንእስያት ቀጻሊ ካብቲ ቦታ ይሃድሙ ኣለዉ ምኽንያቱ ንዓመፅ ስቓይ ከቢድ ዕዮን መቕፃዕትን ዝተቓልዑ እዮም ኢሉ ይረድእ ክሳብ ሕጂ በዚ መስርሕ 38 ዙር ከባቢ 700,000 መንእሰይ በዚ መንገዲ ሓሊፉ ኣሎ ብርግጽ እዚ ቁፅሪ እዚ ኤርትራ ኣብ መዓልኣ እንተተውዕሎ ነይራ ሃገርና ሓንቲ ካብተን ኣዝየን ምዕቡላት ሃገራት ምኾነት ነይራ እቲ ተመክሮ ግን ካልእ እዩ እዚ ስርዓት ብጀካ እቲ ናጽነት ዝተኻየደ ኲናት ድሕሪ ናጽነት ኣከታቲሉ 6 ዓበይቲ ውግኣት ኣካይዱ እዩ ጸብጻባት ድማ ልዕሊ 100,000 ካብቲ ዓያይ ሓይሊ መንእሰይ ከም ዝጠፍአ ይሕብሩ ቤት ማእሰርቲ እቲ ስርዓት ንኹሉ እቲ ዝፈጠሮ ናይ ስቓይ መርበባት ክፀሮ ዘይከኣለ ብማእሰርቲ እዩ ዝምልሰሉ ሓደ ኣብ ቤት ማእሰርቲ ን8 ዓመት ኣብ ትሕቲ መሬት ተዳጒኑ ዝነበረ መራሒ ሃይማኖት ኣብ መንጎ ኣብራኸይ ዕንጨይቲ ይቕልቅሩለይ ኣንጠልጢሎም ቁልቁል ኣፈይ ብምድፋእ ጻዕዳ እግረይ ይኽርምጁኒ ነይሮም እቲ ገበን ዝብልዎ ኣብ ንሳቶም ዘይቅበልዎ ሃይማኖት ምእማነ እዩ ክብል ኣረዲኡ እዚ ተመክሮ ናይ ኩሎም በቲ ቤት ማእሰርቲ ዝሓለፉ መንእሰያት እዩ ጸብጸባት ዓለም ለኻዊ ሰብኣዊ መሰላት ከም ዝሕብርዎ ልዕሊ 360 ኣብያተ ማእሰርቲ ኣብ ኤርትራ ኣለዋ ውድብ ሕቡራት ሃገራት ኣብ ዓመተ 2014 ልዕሊ 14,000 መንእስያት ኣብ ወተሃደራዊ ኣብያተ ማእሰርቲ ተዳጒኖም ከም ዝነበሩ ይሕብር መሐመድ ባባኬር ፍሉይ ልኡኽ ውድብ ሕቡራት ሃገራት ኣብ ጉዳይ ኤርትራ ኩሉ መስርሕ ኣብቲ ህዝቢ ራዕዲ ምፍጣርን ንህዝቢ ንምቁፅጻርን ዝተሃንደሰ እዩ ክብል ገሊጽዎ እዩ ስደት ኤርትራውያን ድሕሪ እዚ ኩሉ መከራ ብጀካ ካብ ሃገር ምውፃእ ካልእ ምርጫ ኣይረኣዮምን እዩ ብሕጋዊ መንገዲ ምውፃእ ድማ ዝከኣል ኣይኮነን ክንዲ ዝኾነ ድማ መንእስያት ብዘይሕጋዊ መንገዲ ክስደዱ ይቕሰቡ እዮም ናብ ጎረባብቲ ሃገራትን ኤውሮፓን መንእስያት ይውሕዙ ብመሰረት ጸብጻባት ውድብ ሕቡራት ሃገራት ኣብ መወዳእታ ናይ 2018 ልዕሊ ፍርቂ ሚልዮን መንእስያት ኣብ ስደት ከም ዝርከቡ ይሕብር ኣብ ሱዳን 114,500 ኣብ ኢትዮጵያ ድማ ኣብ ተመሳሳሊ ዓመት 174,000 ስደተኛታት ተመዝጊቦም ከም ዝነበሩ ይረድእ ኣብ መፋረቐ 2018 ኣብ ሊብያ ዕቑባ ካብ ዝሓተቱ ብሳልሳይ ደረጃ ናብ ጣልያን ብጀላቡ ተጻዒኖም ካብ ዝኣተው ድማ ካልኣይ ደረጃ ኤርትራውያን ይሕዙ ነይሮም እቲ ንኤርትራ ዝያዳ ዝሃሰያ ዝበዝሑቶም ገሊፎማ ከም ደቂ ዛግራብ ፋሕ ጭንግራሕ ኢሎም ዝጠፍኡ መንእስያት ትሕቲ ዕድመ ምዃኖም እዩ ብመሰረት ጸብጻባት ኣህጉራዊ ጉዳይ ስደተኛታት IOM
ካብ 2016 ክሳብ 2017 ናብ ኢትዮጵያ ኣስታት 40,000 ዝኾኑ መንእሰያት ተሰዲዶም ካብዚኦም ልዕሊ ፍርቂ ካብ 18 ክሳብ 24 ኣብ ዘሎ ክልል ዕድመ ከም ዝርከቡ ይሕብር። እመወዳእታኸ እዚ ኩሉ ንዓሰርተታት ዓመታት ክቕፅል ዝጸንሐ ዕንወት ውፅኢቱ እናጎልሐ ይኸይድ ኣሎ። እቶም ኣብ ዙርያ እስያስ ዝጸንሑ ምእዙዛት መራሕቲ በብሓደ ይሞቱ ኣለዉ። ኣብ ቦታ እዞም ሰባት ዝቕመጥ መተካእታ ግን ዝተቐረበ የለን። ሚኒስትሪ ዜና እታ ሃገር ብቐጻሊ በብሓደ ይረግፉ ከም ዘለዉ ይሕብር። ግን እቲ ሓበሬታ ካብ ሞት ንላዕሊ እዩ። ሞት ናይቶም ተካእ ዘይብሎም መራሕቲ ኤርትራ ኣረግቶት ከመሓድርዋ ዘይክእሉ መንእሰያት ክርከብዋ ዘይተፍቅድ ሃገር ኮይና ኣላ። ስለዚ ነቶም በብጊዜኡ ብዕድመ ብሕማምን ማእሰርትን ስቅያትን ግዳይ ሞት ዝኾኑ ዘለዉ መተካእታ ክርከበሎም መሪር መግዛእቲ ስርዓት ህግደፍ ሓንሳብን ናሓዋሩን ካብ ኮረሻ ስልጣን ክእለይ መታን ኢደ ኢድካ ንበለሉ። ተምሃሮ ቤት ትምህርቲ ሰውራ ይኹን ካልኦት መንእሰያት ኤርትራ ብስሙር ቃልሶም ሓርነት ተጎናጺፎም ኣብ ቅርዓት ዓዶም ብሰላም መታን ክነብሩ ብንቕሓትን ብጽንዓትን ክቃለሱ ይግባእ። ነዚ ጽሑፍ እንተፈቲኹሞ ላይክ ናብ ኩሉ ክባጻሕ ድማ ሸርበልዎ ኢኹም። ንኤሪሳት ዓቕምና ሎሚ ነወፍየላ መታን ህዝብና ሎምን ጽባሕን ክግልገለላ። ክቡራት ተኸታተልትና ንሎሚ ዝሓዝናዮ መደብ ኣብዚ ንዛዝም ሰላም። Andian.